ሻሎም ሻሎም ቤተሰብ እግዚኣብሔር ኣምላኽ፣ ከመይ ጸኒሕኩም? ኣነ ሓውኩም ሰላሓዲን እየ። እዚ ንግሆ ንግሆ ንመዓልቲ ዝኸውን ድልቀቕ ቃል እዩ። እዚ ቃል እዚ ንፈውሲ ክኾነኩም እዩ፣ ንምብርታዕ ክኾነኩም እዩ፣ ንመዓልትኹም ብሓይሊ ክትስኡ ክትውዕሉ ክገብረኩም እዩ። ስለዚ እዚ ቃል ምሸት ኣይተስምዕዎ። ምሸት ክትሰምዕዎ እንተንደሊ ምሸት ምሰደድናልኩም። ንግሆ ኢና ንሰደልኩም ዘለና፣ ምኽንያቱ ብንግህኡ ሰሚዕኩም ንመዓልትኹም መታን ናይዚ ቃል ውፅኢት ክትርኢ ኢላ። ኣንጊህኩም ምስ ተሳእኩም ቅድሚ ዝኾነ ምግባርኩም ነዚ ቃል እዚ ስምዕዎ። ኢቭን ንጸሎት ሒዙኩም ክኣቱ እዩ ባዕሉ እዚ ቃል። ኢየሱስ ጎይታ እዩ። ሎሚ እንቕበሎ ቃል ከምዚ ዝብል እዩ፣ ንምልኦ ንጠንቀቐሉ። ንምልኦ ንጠንቀቐሉ። ርኢኹም ኣሕዋት፣ ኣብ ህይወት ቅድሚ ተፍስሶ ምጥንቃቕካ ትምልኦ ክትጥንቀቕ ኣለካ። ምኽንያቱ እተፍስሶ ካብ ዝተመላእካዮ እዩ። ኣብ ህይወት ቅድሚ ትነብሮ ናብራ ምጥንቃቕካ ንትነብሮ ናብራ ክትነብሮ ዝገበረካ ዘእተኻዮ ናቱ ምንጪ ሓሳብ ኣብኡ ኢኻ ክትጥንቀቕ ዘለካ። ስለ ሎሚ ትማሊ ኢኹም ክትጥንቀቑ ነይርኩም፣ ስለ ጽባሕ ከኣ ሎሚ ኢና ክንጥንቀቕ ዘለና። ምኽንያቱ እንታይ ትምላእ እንተዘይተጠንቂቕካ እንታይ ተውፅእ ንኽትጥንቀቕ ብጣዕሚ ደንጊኻ። መጽሓፍ ክዛረብ ከሎ ሉቃስ ከምዚ ኢሉ፣ ኣፍ ካብ ምልኣት ልቢ እዩ ዝዛረብ እሞ እቲ ሕያዋይ ሰብሲ ካብቲ ጽቡቕ መዝገብ ልቡ ጽቡቕ የውፅእ፣ እቲ ክፉእ ድማ ካብቲ ክፉእ መዝገብ ልቡ ክፉእ የውፅእ። ርኢኹም ኣሕዋት፣ ክፉእ ናብራ ዲና ክንነብር፣ ሕማቕ ህይወት ዲና ነውፅእ ዘለና፣ ጽቡቕ ህይወት ዲባና ዝረአ ዘሎ ዝውስኖ እቲ ናብ ውሽጥና ዝኣተወ ሓሳብ እዩ። ምኽንያቱ ኣብ ህይወት ንነብሮ ናብራ ናይቲ ናብ ውሽጥና ዝኣተወ ድምፂ ውፅኢት እዩ። ብኻልእ ኣዘራርባ ሰብ ከምቲ ብልቡ ዝሓስቦ ከምኡ ኢልዎ መጽሓፍ ቅዱስ። ስለዚ ከመይ ትነብር ዝውሰን ከመይ ትሓስብ ኣብ ልብኻ እዩ ዝውስኖ። ብኻልእ ኣዘራርባ ሎሚ ኣዘራርባይ ኣይፈተኽዎን፣ ሎሚ ባህርያተይ ኣይፈተኽዎን፣ ሎሚ ኣካይዳይ ኣይፈተኽዎን፣ ሎሚ ናብራይ ኣይፈተኽዎን ንብል እንድሕር ኣለና፣ ሲምፕል እቲ መንገዲ። ሎሚ ትኸዶ ዘለኻ ነገር እንድሕር ዘይፈቲኻዮ፣ ናይ ሎሚ ድማ ጽባሕ ከምኡ ከይድገመካ መታን ንሎሚ ከምኡ ክትነብር ዝገበረካ ዘይትኽክለኛ ኣተሓሳስባኻ ሎሚ ቀይሮ። ምኽንያቱ ኣዘራርባና ካብቲ ውሽጥና ዝመልአ ኣተሓሳስባና ቀዲሕና ኢና ነውፅኦ። ኣፍ ስቕ ኢሉ ይዛረብን እዩ። ኣፍ ንዝመላእካዮ እዩ ደውፅእ። ካብ ርእሱ ክዛረብ ኣይክእልን እዩ። ካብቲ ዝተመልአ እዩ ዝዛረብ። ንዝተዛረብካዮ ኸዓ ከም ትነብሮ ርግፀኛ ኩን። መጽሓፍ ክዛረብ ከሎ ከምዚ ኢሉ ኣሎ፣ ሞትን ህይወትን ኣብ ስልጣን ልሳን እዩ ዘሎ ኢሉ። ብኻልእ ኣዘራርባ ኣብ ህይወትና ህይወት ወይ ክስልጥን ወይ ሞት ክስልጥን ዋና ስልጣን ሓላፍነት ዝቦ ብኣንደበትና ገይሩ እዩ። ህይወትን ሞትን ኣብ ህይወትና ዝስልጥኑ ብኣንደበትና እዮም። ስለዚ ኣንደበትና ኸዓ ዝቐድሕ ካብ ልብና እዩ። ልብና ድማ ዝቐድሕ ካብ ብዓይንናን ብእዝንናን ብእምሮናን ዝኣተወ ድምፂ እዩ። ስለዚ ኣሕዋት፣ እንታይ ትርእዩ እንተዘይተጠንቂቕኩም እንታይ ትነብሩ ክትጥንቀቑ ኣይትኽእሉን ኢኹም። እንታይ ትሰምዑ እንተዘይተጠንቂቕኩም እንታይ ክትዛረቡ ክትጥንቀቑ ኣይትኽእሉን ኢኹም። እንታይ ትሓስቡ እንተዘይተጠንቂቕኩም ከመይ ዓይነት ናብራ ክትነብሩ ኢኹም ክትጥንቀቑ ኣይትኽእሉን ኢኹም። ብሉፅ ሓሳብ ከየእተኹም ብሉፅ ህይወት ከተውፅኡ ኣይትኽእሉን ኢኹም። ጽቡቕ ነገር ከይረኣኹም ጽቡቕ ነገር ክትነብሩ ኣይትኽእሉን ኢኹም። ጥዑም ሓሳብ ከየእተኹም ጥዑም መልሓስ ክህልወኩም ኣይክእልን እዩ። እንተ ደኣ ኣተሓሳስባኹም ተበሪዙ ኣዘራርባኹም ከዓ ክብረዝ ግዴታ እዩ። ናይ ኣዘራርባኹም ኳሊቲ ብሉፅነት ዝውሰን በቲ ናብ ውሽጥኹም ዝኣተወ ብዓይንኹምን ብሓሳብኩምን ብእምሮኹምን እዩ። ስለዚ ሎሚ ንደጋዊ ናብራና ኣብ ውሽጣዊ ሓሳብና ብንሪኦ፣ ብንሰምዖ፣ ከምኡ እውን ብናሓስቦ ንጠንቀቕ። ንምንታይ ተተባሃለ እቲ ንሪኦ፣ እቲ ንሰምዖ፣ እቲ ንሓስቦ ንምልኦ ኢና ዘለና። ጽባሕ ንግሆ ግን ብናብራና ከም ዝፈስስ ኣይትረስዕዎ። ስለዚ ካብ ዘይጠቅም ድምፂ ኣእዛንኩም ሃድምዎን፣ ካብ ዘይጠቅም ድምፂ ኣእምሮኹም ሃድምዎ፣ ካብ ዘይጠቅም ድምፂ ኣዒንትኹም እለይዎ፣ ካብ ረሳሕ ነገራት ኣዒንትኹም እለይዎ። ኣዒንትኹም ጽቡቕ ረኣዩለን፣ ምኽንያቱ ኣዒንትኹም ኣፍ ደገ ናይ ውሽጥኹም ስለ ዝኾነ፣ ኣእምሮኹም ኣፍ ደገ ናይ መንፈስኩም ስለ ዝኾነ። ስለዚ ብትርእይዎ፣ ብትሰምዕዎ፣ ብትሓስብዎ ተጠንቀቑ፣ ብትነብርዎ መታን ክጽብቐልኩም። ንስኹም ብሉጻትን ክቡራትን ኢኹም። ምሳይ ከምዚ ኢልኩም ኣውጁ። ኣምላኸይ ሓይሊ ህይወተይ እዩ፣ ኣይደክምን እየ። ኣምላኸይ ሰላመይ እዩ፣ ኣይጭነቕን እየ። ኣምላኸይ ህይወተይ እዩ፣ ኣብ ሞት ኣይነብርን እየ። በቲ ዝበና ሓይሊ ንኹሉ ይኽእሎ እየ። ብኽናፍ ንስሪ ኩሉ ግዜ ንላዕሊ እየ ዝወፅእ። ስፍራይ ኣብ በረኽቲ እዩ። ኣሜን። እዚ ብኣፍኩም ዝወፀ ኣብ ልብኹም ተጻሒፉ ኣሎ። ንስኹም ብሉጻትን ክቡራትን ኢኹም። ሻሎም።